نبرحنا يرأسي مينوكسيديل تتقامو سبات كتفلطو زغبا نغرات مينوكسيديل متقامس جمركم كاب 3 እስከ 6 ሰሙን ናይ ጨጉሪ ምንቃል ከጋጥም ይኽእል ምክንያቱም እዚ ፈውስ እዚ ንዝጻንሁ ናይ ጨጉሪ ዘለላታት በግዚያዊ መልክ እድሜኦም ቀልጢፎም ክውድኡ ስለዝገብሮም እዩ ሚኖክሲዲል መካንነትን ስንፈት ጾታ ይርክብን አየምጽን ግን ድማኒ ኣብ ልዕሊ ውስን ሰባት ስንፈት ጾታ ይርክብ ዘምጽ ናይ ጨጉሪ መብቆሊ አሎ ፊናስቴራይድ ይባሃል ካሚኖክሲዲል ዘሐሸ ለውጥ ይዘርኤን ብዙዋሃት መልክ ብናይ ሐኪም ትእዛዝ ጥራይ ዝወሃብ ናይ ጨጉሪ መብቀሊ ማልት እንዳተጠቀምኩም ለውጥን ምርአይ ካብ 4 እስከ 6 ወርሒ ይወስድ ኩሉ ሰብ ድማኒ ተመሳሳለ ለውጥ የርኢ ሚኖክሲዲል እስከ 10 ዝጽግኡ ብራንድታት አለው ካብዚአቶም ውሽጢ ቀዳማይ ዝኾነን ፈቃድ ዕዳጋ ዝረኸበ ዝበሃል ምርት እንትኸውን በፈሳሲ በአፍራን መልክ ዝተዘጋጀወ ምርት እዩ ካብ ካልኦት ምርትታት ዝበለጸ በአፍራ መልክ ዝተዘጋጀወ ምርት አጠቃቀማ ምቹውን ዝናአሰ ናይ ጎናዊ ጉድአትን ስለዘለዎ ካብቲ ፈሳሲ ዝበለጸ ትናይ አፍራ ወይም ፎም ተመራጺ እዩ በመጨረሻ ኣብዚ ቪዲዮ እዚ ሕቶን ሪኢቶን ተሐሊኩም ከምኡውኒ ምስጥና ዝተተሓሓዙ ዝኾነ ዓይነት ሕቶ ተሐሊኩም ኣብ ኮሜንት ሴክሽን አቀምጡልኝ ነዚ ቪዲዮ እዚ ድማኒ ተፈቲኹሞ ንብዙሕ ሰብ ክበጽሕ መንታኒ ኮፒ ሊንክ ሼር ላይክ ምግባር አይትረሱ